ዳግማይ ሰላምታና ተቀበሉ ክብራት ሰማዕትና ካብ ዝቕጽሉ ብዓወት ኣረጋይ ዝዳሎ ኣፍሪቃ ብሰሙን እዚ እዩ ክቐርብ ሰናይ ምክትታል ቀርኒ ኣፍሪቃ ኣብ ተወሳኺ ምሕማስ ሱዳንን ኢትዮጵያን ሕጂውን ኣብ ግጭት ዞባ ቀርኒ ኣፍሪቃ ኣብ ምብራቕ ኣህጉር ኣፍሪቃ ዝርከብ ኮይኑ ብንኡስ ክፋሉ ንሃገራት ኤርትራ፣ ኢትዮጵያ፣ ሶማል፣ ጅቡቲ ኣብ ዝሰፍሐ ክፋሉ ድማ ንሱዳን፣ ደቡብ ሱዳን፣ ኬንያን፣ ዩጋንዳን ዝሓቁፍ ዞባ እዩ። እዚ ዞባ እዚ ቀርኒ ኣፍሪቃ ዝብል ስያሜ ዝተዋህቦ ኣብ ካርታ ኣህጉር ኣፍሪቃ ኣብ ቀርኒ ዝመስል ቅርፂ ዘለዎ ኣከባቢ ዝርከብ ብምዃኑ ኮይኑ ኣብዚ ዞባ ዝርከባ ሃገራት ንግጭት፣ ኩናትን ወረ ኩናትን፣ ውግእ ሓድሕድ፣ ደርቂ ካልእን ሽግራትን ከም ዝተፈጥራ ክመስላ ኣብ ቀርኒ ተደኩነን ዝብሉ ተዓዘብቲ ተሰኣኑን። ዞባ ቀርኒ ኣፍሪቃ ኣብ ነፍሲ ወከፍ ብሰንኪ ክረኣዩ ዝጸንሑ ዝተፈላለዩ ቅልውላዋት እቲ ዞባ ንዓሰርተታት ዓመታት ኣብ ዝተመጠጠ ቀውስን ዘይምርግጋእን ክመላለስ ጸኒሑ። ኣብዚ ሕጂ እዋን ድማ ኣብ ታሪኹ ኣብ ዝበኣሰ ኩነታት ከም ዝርከብ ኣብ ሃገራት ዝካየድ ግጭት ዝከታተል ጉጅለ ክራይሲስ ግሩፕ ሓቢሩ። ሶማል ዕጡቓት ኣሸባብ ናይ ጸጥታ ሓደጋ ምዃን ክቕጽሉ እንከለዉ ኣብታ ሃገር ንሳልሳይ ክረምቲ እኹል ማይ ክሃርም ብዘይምኽኣሉ ሚልዮናት ናይ ዓጸቦ ሓደጋን ጸላሊዎም ይርከብ። ኢትዮጵያ ብኲናት ሓድሕድ ትሕመስ ኣብ መንጎ ብሄራት ዘሎ ግጭትን ቅትለትን እናባእሰ ይመጽእ። ኤርትራ ኣይ ሰላማይ ኩናት ኣብ ትሕቲ ዝብል ምስምስ ዝወሰደቶ ፖሊሲ ካብ ማሕበረሰብ ዓለም ኣብ ልዕሊ ምግላላ ምስ ዕጡቓት ትግራይ ዘለዋ ግጭት ብሰላም ብዘይምፍትሑ ኣብ ናይ ኩሉ ግዜ ናይ ኩናት ተጠንቀቕ ትርከብ። ሱዳን ለውጢ ብዝጽውዕ ሰልፈኛታት ዝካየድ ዘሎ ናይ ተቃውሞ ሰልፍታት ንራብዓይ ዓመቱ ብዝቕጽለሉ ዘሎ እዋን ምስ ኢትዮጵያ ኣብ ተደጋጋሚ ውግእ ትመላለስ በምህላዋ ክልቲአን ሃገራት ናብ ዝተናውሐ ኩናት ከይሽመማ ስጋኣት ኣሎ። ኣብዚ ዞባ እዚ ኣብ መንጎ ፈደራላዊ መንግስቲ ኢትዮጵያን ንክልል ትግራይ ዘመሓድሩ ህወሓትን ተስፋ ዝህብ ናይ ሰላም ዝርርብ ክጅመር ምዃኑ ድሕሪ ምግላጹ ገለ ሩፍታ ፈጢሩ እኳ እንተሃለወ ኣብ መንጎ ሱዳንን ኢትዮጵያን ዝጸንሐ ደባዊ ግጭት ዝሃደ መሲሉ ጸኒሑ ዳግማይ ብምውልዑ ግን እቲ ተስፋ ብኻልእ ሻቕሎት ተተኪዩ ይርከብ። ኣብ ነፍሲ ወከፍ ሃገራት ቀርኒ ኣፍሪቃ ዘሎ ቅልውላዋት ነናቱ ርእስቲ ተሰሪሕዎ መዛረቢ ዛዕባ ክኸውን ዝኽእል እዩ። ንሎሚ ኣብ መንጎ ኢትዮጵያን ሱዳንን ተላዒሉ ዘሎ ዳግማይ ዶባዊ ግጭት ምዕባለታቱን ድሕረ ባይቱን ክንርኢ ክንፍትን ኢና። ምክትታልኩም ንዕድም። ኣብ መንጎ ኢትዮጵያን ሱዳንን ናሳት 744 ኪሎ ሜትር ዝዝርጋሕ ዶብ ኣሎ። እዚ ዶብ ኣብ መንጎ ገዛኢት ሱዳን ነበር ብሪጣንያን ኢትዮጵያን ኣብ ስምምዕ ዝተበጽሐን ኣብ ካርታ ዝሰፈረ እኳ እንተኾነ ኣብ ባይታ ግን ከይተሓንጸጸ ወይ ድማ ብግቡእ ምልክት ከይተገብረሉ ይጸኒሑ። እዚ ኣብ 1902 ዝተሓንጸጸ ዶብ ኣብ ካርታ ንጹር እኳ እንተኾነ ኣብ ባይታ ግን ንጹር ብዘይምንባሩ ብፍላጥ ይኹን ብዘይፍላጥ ኢትዮጵያውያን ሓረስቶት ናብ ውሽጢ መሬት ሱዳን ብምእታው ኣብ ልሙዕ ናይ ሕርሻ መሬት ክሓርሱን ሕርሻዊ ንጥፈታት ከካይዱን ጸኒሖም። እዚ ኣብ መንጎ ዋሓይዝ ተከዘን ኣጥባራን ዝርከብ መሬት ብኣልፋ ሽጋ ዝፍለጥ ኮይኑ ኣሳት 250 ኪሎ ሜትር ዝሽፍን 600,000 ሄክታር ዝሕረስ መሬት ዘለዎ ልሙዕ መሬት እዩ። እዚ ዶብ እዚ ካብዚ ሕንጸት ኣትሒዙ ካብ ኢትዮጵያ ሰጊሮም ክኣትውን ክነብሩን ምስ ዝጸንሑ ሓረስቶት ኢትዮጵያውያንን ዕጡቓት ማዓስከራት ክኸፍቱ ብምጽንሖም ምስ ሱዳናውያን ኣብ ቀጻሊ ግጭት ነይሮም። ኣብ 1955 ሱዳን ካብ መግዛእቲ ብሪጣንያ ናጻ ኣብ ዝወጻትሉ ኢትዮጵያ ብሃይለ ስላሴያ ትመሓደር ነይራ። ዝምድና ክልቲአን ሃገራት ኣብቲ መጀመርታ ድሓን ዝመስል እኳ እንተነበረ ድሒሩ ግን ከምቲ ዝድለ ይቀጸለን። ኣምሳዮ ሱዳን ኤርትራውያን ዕጡቓት ንናጽነት ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራን ኣብ መሬታ ከተእንግድን ከላ ኢትዮጵያ ብወገና ኣንያ ንያድ ዝተባህሉ ተቃወምቲ ደቡብ ሱዳን ኣእንጊዳ። ክልቲአን ሃገራት ዶባተን ብግቡእ ከየመልከታ ድማ ቀጺለን። ኣብ ዝሓለፈ 27 ዓመታት ግን እቲ ጉዳይ ዳግማይ ተበራቢሩ ኣብ መንጎ ክልቲአን ሃገራት ዝነበረ ምስሕሓብ እናዛየደ ክመጽእ ጸኒሑ። ነቲ ጉዳይ ንምህዳውን ምዝርራባት ተኻይዱ። መራሕ ሱዳን ነበር ዑመር አልበሽር ነቲ ምስሕሓብ ብዙሕ ኣተኩሮ ከይሃቦ ከም ዝጸንሐን ኣብ ሓደ እዋን እውን እቲ መሬት ንኢትዮጵያ ኣሕሊፉ ክህቦ ተቓሪቡ ከም ዝነበረን ምስጢራውያን ሰነዳት የቃልዑ።
እንተኾነ ዑመር አልበሽር ንለውጢ ብዝፅውዑ ናዕበኛታት ካብ ስልጣን ድሕሪ ምዕላው ንዑ ተኪኦም ንሱዳን ዘመሓድሩ ዘለዉ ብጀነራላት ዝተዓብለለ ቆንስል ንጉዳይ ዶብ ዳግማይ ከም ዝለዓል ብምግባር ናብ ሱዳን ክምለስ ክዘራረቡ ጸኒሖም። ክልቲአን ሃገራት ማለት ሱዳን ኢትዮጵያ ንኣልፋሽጋ ብወግዒ መሬተዩ ክሳብ ዘይበለት ኢትዮጵያ ድማ ሱዳን ንኢትዮጵያውያን ሓረሶት ክሳብ ዘየባረረትን ክሓርሱ ክሳብ ዘየፍቀደትን እቲ ምስሓብ ኣዝሊቖም ሒዞሞ ነይሮም። ካብ 2018 ኣትሒዛ ኢትዮጵያ ናይ መሬት ይብፅሐኒዩ ሕቶ ኣወጊዳቶ እኳ እንተነበረት እቲ መሬት ግን ዝበዝሕ እዋን ኣብ ትሕቲ ቁፅፅር ምልሻ ኣምሓራ እዩ ነይሩ። እዚ ከምዚ ኢሉ እናሃለወ ኢትዮጵያ ኣብ ኩናት ሓድሕድ ትግራይ ትጸሚዳ እናሃለወት ሃንደበት ሰራዊት ሱዳን ነቲ መሬት ከም ዝተቆጻጸረት ብዝተፈላለያ ማዕከናት ዜና ብፍላይ ድማ ናይ ሱዳን ተቓሊሑ። መንግስቲ ሱዳን ንምንታይ ነቲ መሬት ከም ዝተቆጻጸረ ክገልጽ እንከሎ ኣብ ኣቡጢር ዝተባህለ ቦታ ምልሻ ኣምሓራ ብሰራዊት ፌደራል ተበጊሶም ኣብ ልዕሊ ሰራዊቱ መጥቃዕቲ ብምክያድ 4 ወታደራት ድሕሪ ምቕታሎም ምዃኑ ይገልጽ። ኣብዚ ሕጂ ድማ ዝበዝሐ ክፋልቲ መሬት ኣብ ትሕቲ ሱዳን ይርከብ። ኣልፋሽጋ ዋላ እኳ ኢትዮጵያውያን ሓረሶት ይጠቐመሉ ብዓይኒ ሕጊ ግን መሬት ሱዳን እዩ። እዚ ፍሉጥ እናሃለወ መንግስቲ ክልል ኣምሓራ እቲ መሬት ናይ ክልሉ ምዃኑ እዩ ክገልጽ ጸኒሑ። ሰራዊት ሱዳን ንኢትዮጵያውያን ሓረሶት ብምብራር ብሱዳናውያን ሓረሶት ከም ዝስክኡ ድሕሪ ምግባሩ ገለ ዕጡቓት ምልሻ ኣምሓራ ኣብ ልዕሊ ሓረሶት ሱዳን መጥቃዕቲ ክካይዱ ጸኒሖም። እንተኾነ ብዝሓለፈ ዓመት ኩነታት ብተዛማዲ ሃድዩ ጸኒሑ። ዝሓለፈ ሰሙን መንግስቲ ሱዳን 7 ወታደራቱን ሓደ ሰላማዊ ሰብን ብሰራዊት ፌደራል ኢትዮጵያ ብኣሰቃቒ ኣገባብ ከም ዝተረሸኑ ብምኽሳስ ኣብ ልዕሊ ኢትዮጵያ ግብረ መልሲ ከም ዝህብ ኣፍሊጡ። ሱዳን ብተወሳኺ ነቲ ቅትለት ኣመልኪታ ናብ ባይቶ ጸጥታ ውድብ ሕቡራት ሃገራት ክሲ ከም ዝመስረተት ኣፍሊጣ። እንተኾነ ኢትዮጵያ እቲ መጥቃዕቲ ብሰራዊት መንግስቲ ዘይኮነ ብዕጡቓት ከም ዝተኻየደ ናይ ኣሉታ ምላሽ ሂባትሉ። ሰራዊት ሱዳን ብደብዳብ ከበድቲ ጽዋርን መጥቃዕቲ ነፈርትን ዝተሰነየ ግብረ መልሲ ሂቡ ጀበል ከል ኣለበን ዝተባህለ ከባቢ ከም ዝተቆጻጸረ ማዕከን ዜና ሮይተርስ ስሙ ዘይጠቐሰቶ በዓል መዚ ሰራዊት ሱዳን ዝሃቦ ምንጭ ብምባል ኣቕሪባ። እንተኾነ ብዛዕባ እቲ ግጭት ኣመልኪቱ ብኽልቲኦም ወገናት ዝተዋህበ ወግዓዊ ዝርዝራዊ ሓበሬታ የለን። ሱዳን ናብ ኢትዮጵያ ዝነበረ ኣምባሳደራ ናብ ካርቱም ድሕሪ ምጽዋዓ ነገራት የናሃር ከም ዘሎ ዝተገንዘቡ ሕብረት ኣፍሪቃ ዝርከቦም ላዕለዎት ዲፕሎማሰኛታት ሃገራትን ማሕበራትን ነገራት ክተሃዳዳእ ጸዊዖም ኣለዉ። ኤውሮጳውያን ሃገራት ኣፍሪቃ ጎዛዜ ናብ ዝመቓቐላሉ ዝነበረ እዋን ብሪጣንያ ዳርጋ ብሙልአን ፈለግ ኒል ዝምንጨወለንን ዝፈሰልን ሃገራት ማለት ግብፂ፣ ሱዳን፣ ደቡብ ሱዳን፣ ዩጋንዳ፣ ኬንያ፣ ታንዛንያ ኣብ ትሕቲ ግዛእታ እትያተን ነይራ። ኣብ ስትራቴጂካዊ ሓይሊ ናይ ሓንቲ ሃገር ይኹን ገዛኢት ማይ ይኹን ምንጭ ማይ ኣገዳሲ ብምንባሩ ብሪጣንያ ዝኾነት ኤውሮጳዊት ገዛኢት ሃገር ብፍላይ ድማ ቀንዲ መቐናቕንታ ዝነበረት ፈረንሳ ኣብ ማያት ኒል ይኹን ኣባይ ግዛኣት ከይህልወን ትከታተልን ኣጽዒቓ ትሰርሕን ነይራ። ካብ ኣኽራናትን ቀላይ ጣናን ኢትዮጵያ ዝብገስ ኣባይ ናብቲ ናብ ሱዳንን ግብፅን ዝፈስስ ፈለግ ኒል ቀንዲ መጋቢ ብምንባሩ ኣየነይቲ ሃገር ትቆጻጽሮ ንብሪጣንያ ኣገዳሲ ነይሩ። ነዚ ንምርግጋጽ ቀዳማይ ሚኒስትር ብሪጣንያ ነበር ሎርድ ሳሊስቡሪ ኣብ 1889 ብሙልአን ምንጭ ናይል ዝኾና ኢትዮጵያ ሓዊስካ ኣብ ትሕቲ ቁፅጽር ከኣትዋ ወሲኑ። ብመሰረት ሎርድ ሳሊስቡሪ ፈለግ ኣባይ ማለት ሰማያዊ ኒል ንዝምንጭወሉ ከባቢታትን ዝቆጻጸር ሓይሊ ኣብ ትሕቲ ግዛእታ ንዝነበራ ሱዳንን ግብፅን ከተዕለቕልቐን ወይ እውን ከተጽምአን ሙሉእ ሓይሊ ክህልዎ ስለ ዝኽእል ኣብት ዘተኣማምን ምምሕዳር ከኣቱ ነይርዎ። ብሪጣንያ ነዚ ውሳኔ ብዝሕለፈትሉ ንኤርትራ ትገዝእ ዝነበረት ጣልያን ንኢትዮጵያ ንምግዛእ እውን ተበጊሳ። ብሪጣንያ ናይ ጣልያን ተበግሶ ደጊፋቶ። ኣብ ሚያዝያ 1891 ክልቲአን ሃገራት ብዝገበረኦ ዝርርብ ጣልያን ንፈለግ ኒል ከይትትንክፎን ከይትዓጽዎን በንጻሩ ክትሕልዎን ዋሕስ ክትኮኖን ዘሰማምዕ ፕሮቶኮል ፈሪመን። እንተኾነ ብሓደ መጋቢት 1896 ኢጣልያ ኣብ ኩናት ዓድዋ ብኢትዮጵያ ተሳዒራ። ድሕሪ ስዕረት ኢጣልያ ንኢትዮጵያ ዝገዝእ ዝነበረ ምኒልክ ናይ ምስፍሕፋሕ ፖሊሲ ክኽተል እንከሎ ኣብ ጅቡቲ ዝነበረት ፈረንሳ ድማ ንኢትዮጵያን ተወሪራታ ንፈለግ ኣባይ ኢዳ ክተንብረሉ ተኽእሎ ብምንባሩ ንብሪጣንያ ስጋት ፈጢሩላ። ድሒራ ድማ ፈረንሳ ኢጣልያን ኢትዮጵያን ዝሳተፋሉ ንኹለን ግዛእታት ኣብ ዘዳውብ ናይ ዶብ ምሕንጻጽን
ፈለግኒል ዘይትንከፈሉን ውዕላት ኣካይዳ በዚ ድማ በበዋኑ ኣብ መንጎ ኢትዮጵያ፣ ሱዳን፣ ኤርትራ፣ ጅቡትን ኬንያን ናይ መግዛእታዊ ዶባት ስምምዓት ተኻይዱ። ኣብ 1902 ከምኡውን ኣብ 1907 ኣብ መንጎ ሱዳን ትገዝእ ዝነበረት ብሪጣንያን ኣብ መንጎ ኢትዮጵያ ዘመሓድር ዝነበረ ምኒልክን ብዝተኻየደ ውዕላት ዶባት ክልቲአን ሃገራት ክጸድቕ እንከሎ እዚ ሕጂ ኣብ መንጎ ክልቲአን ሃገራት ዘሎ ዶብ ውፅኢት ናቱ እዩ። ኩባንያ ነዳዲ ሸል ዓመፅ ኣብ ልዕሊ ህዝብን ብከላ ኣብ ኒጀር ደልታን። ኩባንያ ነዳዲ ሸል ኣብ 1937 እዩ ኣብ ናይጀርያ ኣትዩ። ዕድናዊ መጽናዕቲ ድሕሪ ምክያድ ካብ 1958 ኣትሒዙ ካብ ኒጀር ደልታ ነዳዲ ብምዕዳግን ኣብ ዕዳጋታት ዓለም ከም ዝውዕል ገይሩ። ዕደና ነዳዲ ንኩባንያታት ይኹን መንግስታት ኣኽሳቢ ንግዲ ብምዃኑ ኣብቲ መጀመርያ ብእወታ ይዝረአ ነይሩ። ድሕሪ ናይ 10ታት ዓመታት ዕደና ኣብ 1990ታት ኣብ ደቡብ ናይጀርያ ኦጎኒላንድ ኣብ ዝተባሃለ ከባቢታት ዝነብሩ ኣህዛብ ካብ መሬቶም ካብ ዝፈሓር ዕደና ነዳዲ ዝኾነ መኽሰብ ኣይረኸቡን። በንጻሩ ናይ ሕርሻ መሬቶም ይኹን ሩባታቶም ካብ ቱቦታት ብዝልሑኽ ነዳዲ ተበኪሉ መሬቶም ምህርቲ ምፍራይ ኣብዩ፣ ኣብ ሩባታቶም ዝነበሩ ዓሳታት ድማ ጸኒቶም። ህዝቢ ዝሰትዮ ጽሩይ ማይ ስኢኑ ጥራይ ዘይኮነ እቲ ክሰትዮ ዝግደድ ብነዳዲ ዝተበከለ ብምንባሩ ንሕማም መንሽሮ ዘቃልዒ ነይሩ። ዝመረሮ ህዝቢ ሰላማዊ ሰልፍታት ብምክያድ ኩባንያ ነዳዲ ሸል ካብ መሬቶም ክወፅእ ክጽውዕ ጀሚሮም። እንተኾነ ኩባንያ ነዳዲ ሸል ካብ ናይጀርያ እንተወፂኡ ናይ ቢልዮናት ዶላራት ክሳራ ክገጥሞ እዩ ወይ ክረኽቦ ዝኽእል ዝነበረ መኽሰብ ክረክብ ኣይክእልን እዩ። በዚ ምኽንያት ኩባንያ ኣብ ክንዲ ምስ ህዝቢ ምስ መንግስቲ ክሻርኽ መሪጹ። መንግስቲ ናይጀርያ ብወገኑ ዝበዝሕ መንግስታዊ ባጀቱ ካብ ኣታዊ ነዳዲ ስለ ዝረክብ ናይ ህዝቢ ጥርዓን ኣይዓጠጦን። መንግስቲ እውን ምስ ኩባንያ ነዳዲ ሸል ጸግዒ ሒዙ። ሃብታም ኩባንያ ሸልን መንግስትን ቀጻልነት ናይ ነዳዲ ዕደነኦም ንምርግጋጽ ኣንጻር ንዓቢ ዘካይዱ ዜጋታት ሓይሊ ሰራዊት ክጥቀሙ እዮም መሪጾም። ኣብ ጎኒ ህዝቢ ክኸውን ዝግብኦ ዝነበረ ሰራዊት ብወገኑ ትእዛዝ መንግስትን ኩባንያ ነዳድን ብምቕባል ኣብ ልዕሊ ሰላማዊ ሰልፊ ዘካይዱ ሰላማውያን ሰባት ብጠያይት ዝተሰነየ ሓይሊ ዝተሓወሶ መጥቃዕትታት ኣካይዱ። በዚ ድማ 80 ናይጀርያውያን ክቕተሉ እንከለዉ ኣሳት 600 ኣባይቲ ተቓጺሉ። እዚ ድማ ኣታዊ ነዳዲ ንምዕቃብ ዝተወስደ ገበን ኮይኑ። ታሪክ ኩባንያ ነዳዲ ሸል ኣብ 1833 እዩ ዝጅምር። ማርከስ ሳሙኤል ዝተባህለ ብሪጣንያዊ ነጋዳይ ምስ ሃገራት ርሑቕ ምብራቕ ናይ ምምፃእን ምልኣኽን ነዳዲ የካይድ ነይሩ። ኣብቲ እዋን ዛዕጎል ወይ ድማ ብልምዲ ዓጽሚ ዓሳ ዝበሃል ሸል ኣኽሳቢ ኮይኑ ስለ ዝረኸቦ ብብዝሒ ናብ ብሪጣንያን ኤሮጳን የምጽእ ነይሩ። ማርከስ ሳሙኤል ምስ ሞተ ክልተ ስሙን ንግድን ዘውረሶም ማርከስን ሳሙኤልን ዝተባህሉ ውልዳቱ ናይ ኣቦኦም ንግዲ ቐጺሎሞ። እንተኾነ ካብ መዓልታት ሓደ እዋን ኣብ 1890 ኣብ ምብራቕ ኤውሮጳ ከባቢ ጸሊም ባሕሪ ነዳዲ ዓብ ንግዲ ከም ዝኾነ ተገንዚቦም። እዞም ክልተ ኣሕዋት ናይ ምልኣኽ ንግዲ ራሕሪሖም ኣብ ምዕዳን ነዳዲ ክነጥፉ ወሲኖም። ኩባንዮም ምስ ናይ ዕደና ተመክሮ ዝነበራ ኔዘርላንዳዊት ናይ ነዳዲ ዕደና ኩባንያ ጸንቢሮማ። ስምታ ዝተጸንበረት ሓዳስ ኩባንያ ድማ ሸል ኢሎማ። ኩባንያ ነዳዲ ሸል ኣብ መጀመርታ ምስ ኣቐዲመን ዝተመስረታ ኩባንያታት ተወዳዲሩ ክዕወት ኣይከኣለን፣ ክቕጽልውን ዓብ ብድሆ ገጢምዎ። ንዕድልቲ ኩባንያ ክብል ኣብ 1914 ቀዳማይ ኩናት ዓለም ጀሚሩ መንግስቲ ብሪጣንያ ድማ ኩሉ ንወተሃደራዊ ዕላማታት ዝጥቀመሉ ነዳዲ ካብ ሸል ክወስድ ተሰማሚዑ። ቀዳማይ ኩናት ዓለም ንኩባንያ ሸል ኣኽሲብዎ ጥራይ ዘይኮነ ሓደ ካብ ዝዓበዩ ናይ ንግዲ ትካላት ክኸውን ኣብቂዕዎ። እንተኾነ ሓደ ኩባንያ ነዳዲ ምስ ፍሑፍሑን ቀጻልነቱን ከረጋግጽ እንተኾይኑ ኣብ ፈቐዶ ሃገራት እናኸደ ዕቑር ነዳዲ ክደህስስ ነይርዎ። ናይ ሽዑ ግዜ ሃብታማት ሃገራት ከም ሕቡራት መንግስታት ኣሜሪካ ዕቑር ናይ ነዳዲ ሃብተን ከይትንከፍ ይከላኸላ ብምንባረን ሓያሎ ኩባንያታት ናብ ሃገራት ዓረብን ኣፍሪቃን ኢና ማዕድን። ድኻታት ሃገራት ግና ነዳዲ ብግቡእ ዝርዳእ እኳ እንተኾና ንገዛእ ርእሰን ክጥቀማ ክብላ ናይ ዕደና ፍቓድ ብቐሊሉ እየን ዝህባ ነይረን። ኩባንያ ነዳዲ ሸል ነዚ ዕድል ብምጥቃም እዩ ብእዋኑ ናብ ናይጀርያ ዝመጸ። ኣብታ ሃገር ዘሎ ብልሽውና ብምጥቃም ድማ ክሳብ ለይቲ ሎሚ ተጠቃሚ ክኸውን ክኢሉ ኣሎ። ከምቲ ኣቐዲሙ ዝተገልጸ ኩባንያ ሸልን መንግስቲ ናይጀርያን ብፍላይ ድማ ሰበስልጣን ተጠቐምቲ ኮይኖም በንጻሩ ህዝቢ ካብ መሬቱ ምብካል ሓሊፉን ብሕማም መንሽሮ ይሳቐይን
ዝረኸቦ መኽሰብ እውን ኣይነበረን። ብመሰረት ኣቐዲሙ ዝተዋሃበ ሓበሬታ ሰራዊት 80 ናይጀርያውያን ክቐትሉ እንከለዉ ኣሳት 600 ኣባይቲ ድማ ቃጺሎም። እዚ መቕዘፍቲ ዜጋታት ፍትሒ ንምርካብ ተወሳኺ ሰላማዊ ሰልፍታት ተኻይዱ ሓደ ካብ መራሕቲ እዚ ሰልፍታት ጸሓፍን ተቓላሳይ ምዕቃብ ኣከባብን ካብ ሳሮ ዊዋ ዝተባሃለ ነይሩ። ኣብ 1993 ሳሮ ዊዋ ዝተቐትሉ ናይጀርያውያን ፍትሒ ክረኽቡን ኩባንያ ነዳዲ ሸል ካብ ናይጀርያ ክወፅእን ዝጠልብ ዘይጎነፃዊ ሰላማዊ ሰልፊ መሪሑ። ተቓላሳይ ሳሮ ዊዋ ሰዓብቲ ክረክብ ጀሚሩ ንጥፈታት ሸል ድማ ተዓናቒፉ። ኣብ ሓደ ኣጋጣሚ ዝተቖጥዑ መንእሰያት ሰራሕተኛታት ሸል ብምጭዋይ ቀቲሎሞም። በዚ ምኽንያት ዝረኸበ ሰራዊት ናይጀርያ ዋላ እኳ ሳሮ ዊዋ ኣብ መንጎ ቀተልቲ እንተዘይነበረ ንስኻ ዘወዓውዓካዮ ብዝብል ምኽኒት ምስ 8 ብጾቱ ብማሕነቕቲ ንሞት ተፈሪዱ ቀቲሎሞ። እዚ ንጹር መልእኽቲ ንህዝቢ ነይሩ። ንሱ ድማ ኣብ መኽሰብ ሸል እንተኣቲኹም መቕጻዕትኹም ሞት እዩ ንምባል ነይሩ። ናይጀርያውያን ኣብ ሃገሮም ንፍትሒ ጸዊዖም ዝሰምዖም ስኢኖም ብምጽናሕ ድሕሪ ኣሳት 30 ዓመታት በዓልቲ ቤት ሳሮ ዊዋ እትርከበን ገለ ደቂ ኣንስትዮ ብሰራዊት ናይጀርያ ዝተቐትሉ ሰልፈኛታት ካብ ሃገረን ወጻኢ ኣብ ማእከላይ ቤት ጽሕፈት ኩባንያ ሸል ዝርከቦ ኣብ ኔዘርላንድስ ዘሄግ ክሲ መስሪተን። ኣብቲ ኣብ 2017 ዝጀመረ ፍርዳዊ መስርሕ ኣብ ቅትለት ሰልፈኛታት ቀጥታዊ ኢድ ከም ዝነበሮ መርትዖ ክርከብ ከም ዘይተኻእለ ተገሊጹ። እንተኾነ ሸል ኣቐዲሙ $15 ሚልዮን ክኸፍል ብምስምምዑ እቲ ፍርዳዊ መስርሕ ተዛዚሙ። እቲ 15 ሚልዮን ድማ ኣብ መንጎ ሰብኡትን ዝተቐትልዎን ሰብ ሓዳር ከም ዝመቓራሕ ተገይሩ። ኣህዛብ ኒጀር ደልታ ብሓፈሻ ኣብ ደቡብ ናይጀርያ እዮም ዝቕመጡ። እዞም ኣህዛብ ፈለግ ኒጀር ናብ ኣትላንቲካዊ ውቅያኖስ ኣብ ዝጽምበረሉ ጫሌዳታት ወሓይዝ ደልታ ዝቕመጡ ኮይኖም መሬቶም ልሙዕ ንሕርሻ ዝምችእ ብማይ ጽሩይ ዓሳታት ዝፈርዩሉ ነይሩ። እቶም ኣህዛብ ድማ ብውፅኢት ሕርሻን ዓሳን ይናበሩ ነይሮም። ኣብዚ ሕጂ እዋን ግን ብሽቕለት ኣልቦነት ኣብ ናይጀርያ ኣብ ቀዳማይ ተሰሪዖም። ዓድታቶም ትሕተ ቅርጽን መሳለጥያታትን ዘይብሉ ኮይኑ ተሪፉ። ማያቶምን ናይ ሕርሻ መሬቶምን ብነዳድን ኬሚካላትን ተበኪሉ ይርከብ። ዕደና ነዳድ ናይጀርያ ልዕሊ 60 ዓመታት ኣቝፂሩ ብዘለወሉ እዋን መንግስትን ዓለም ለኻውያን ኩባንያታትን ናብዚ ዕደና ቢልዮናት ዶላራት ከሲበን። እዚ ግን ብዋጋ ዜጋታት ናይጀርያ ብፍላይ ድማ ደቀባት ኒጀር ደልታ ይኾይኑ። ዝተረኽበ ናይ ቢልዮናት ዶላራት መኽሰብ ተመሊሱ ኣብቲ ነዳዲ ዝዕደነሉ ከባቢታት ተዋፊሩ ንዜጋታት ዕድል ስራሕ ክፈጥር ኣይከኣለን። ትሕተ ቅርጺ ከም ኣብያተ ትምህርቲ፣ ሆስፒታላት፣ መንበሪ ኣባይቲ፣ መጓዓዝያን ካልእን ኣይተሃንጸን። ብሓፈሻ ማሕበረ ቁጠባዊ ለውጢ ኣየምጽአን። እቲ ዝበኣሰ ድማ ከም ተቐዲሙ ዝተገልጸ ካብ ናይ ዕደና ቦታታትን ትቦታትን ዝለሓቐ ሚልዮናት በራሚል ነዳድን ኬሚካላትን ንማያት ኒጀር ደልታ በኪሉ ዓሳታት ቀቲሉ ኣብ ዝሕረስ መሬት ሰሪቡ መሬት ፍርያምነት ከይህልዎ ዓንቂፉ። ኣህዛብ ኒጀር ደልታ ወሓይዝ ንዝስተ ማይን መሕፀቢ ኣካላትን ዝጥቀሙሎም ብምዃኖም ንሕማም መንሽሮን ናይ ቆርበት ሕማማትን ኣቃሊዖሞም። ህዝቢ ኒጀር ደልታ ተኻፋሊ ጸጋ ሃብቲ ነዳዲ ክኸውን ካብ ድኽነት ክናገፍ ብዝተፈላለየ መገዲ ንመንግስቲ ናይጀርያ ጻውዒት ክቐርብ ጸኒሑ። እንተኾነ ጸማም እዝኒ ተዋይብዎ ወይ እውን ኣዝዩ ውሑድ ቆላሕታ ተገይሩሉ። ኣብ ናይጀርያ ብሓፈሻ ብልሽውና ስዕሩር ብምዃኑ ዞባ ኒጀር ደልታ ካብ ካልእ ከባቢታት ናይጀርያ እቲ ዝበዝሐ ሽቕለት ኣልቦነት ዘለዎ ዝበዝሓ ኣብያተ ትምህርታቱ ኮፍ መበሊ ወንበር እውን ዘይብለን ኮይነን ተሃኒፀን። ዝርከበን ሆስፒታላት ኣምቡላንስ እውን የብለንን። ብከላ ነዳዲ ብልሽውና ተሓዊስዎ ዝተሰልዐ ውሑድ ባጀት እውን ኣብ ጅባ ውሑዳት ካብ ምእታው ሓሊፉ ለውጢ ኣየምፅአን። በዚ ዝተቆጥዑ ገለ ደቀባት ኒጀር ደልታ ኣቐዲሞም ዘይጎነፃዊ ሰላማዊ ሰልፊ ዘካየዱ ሕጂ ድማ ዕጡቓት ጉጅለታት ብምቋም ሽግራቶም ብሓይሊ ክፈትሑ ጀሚሮም። ንሳቶም እውን ሰዕሪሮም ናብ ገበነኛታት ጉጅለታት ተቐይሮም። ኣብ መጀመርታ እቶም ኣብ ወሓይዝ ኒጀር ደልታ ብፈጣናት ጀላቡ ዝንቀሳቐሱ ዕጡቓት ካብ ትቦታት ነዳዲ ነዃላት ቀዲዶም ነዳዲ ብምስራቕ ብመሸጣ ዘይሕጋዊ ነዳዲ ክናበሩ ጀሚሮም። ብኸምዚ ኣገባብ ኣብ መጀመርያ 2019 ጥራሕ 22 ሚልዮን በርሚል ተሰሪቑ ኣብ ጸሊም ዕዳጋ ተሸይጡ። እቶም ዕጡቓት ጉጅለታት ትዝሰረቕዎ ነዳዲ ኣብ ማእከል ኣትላንቲካዊ ውቅያኖስ ንዝጽበዮኦም ዓበይቲ መራኽብ ብሕሱር ዋጋ ክሸጥዎ እንከለዉ እቶም ሰብ መራኽብ ድማ ናብ ሃገራት ምዕራብ ኣፍሪቃ፣ ላቲን ኣሜሪካ፣ ኤውሮጳን
ክሳብ ኤስያ ብዘይ ሕጋዊ ኣገባብ የሰጋግርዎን ይሸጥዎን። ዕጡቓት ጉጅለታት ኒጀር ደልታ ናይ ንግድን መራኽብን ባሕረኛታትን ብምጭዋይን ጅሆ ብምሓዝን ሚልዮናት ዶላራት ገንዘብ ቤዛ ወይ ከፊልካ ምድሓን ኣታዊ ክረኽቡ ከም ዝኽእሉ ብምርድኦም ካብ 2017 ኣትሒዞም ዝበዝሕ ምንቅስቓሳቶም ኣብ ቀርሰናድ ሂቦም ይሰርሑ ኣለዉ። እቶም ዕጡቓት ፈጣናት መራኽብ ተጠቒሞም ኣብ ዓበይቲ መራኽብ ብምጽጋዕ ብመሳልል ብምድያብ ባሕረኛታት ይጨውዩ። ዝጨወይዎም ባሕረኛታት ናብ ጫካታት ኒጀር ደልታ ይወስድዎም። ኣብኡ ኮይኖም ድማ ነቶም መርከበኛታት ነጻ ክገድፍዎም እንተኾይኖም ሚልዮናት ዶላራት ናይ ቤዛ ክፍሊት ይሓቱ። በዚ መገዲ ድማ ኣታዊታት ይረኽቡ። በዚ ኣገባብ ቀርሰንቲ ዕጡቓት ኒጀር ደልታ ካብ 2020 ድሓር ጥራይ 180 ባሕረኛታት ክጨውዩ እንከለዉ ካብ 2011 ግን ኣስታት 900 ተጨውዮምን ናይ ቤዛ ገንዘብ ተኸፊልዎም ተለቒቖምን እዮም። ዕጡቓት ቀርሰንቲ ኒጀር ደልታ ንቫይስ ዝተባሃለ ማዕከን ዜና ብዝሃብዎ መግለጺ ብምስራቕ እንወስዶ ነዳዲ ንብረትናን ንብረት ህዝብናን እዩ። ህዝብና ጠሚና ኣለወ ካብ መሬትና ንብረት ጽዒነን ዝወፃእ መራኽብ ስቑኢልናይ ንርአንን ኢና ይብሉ። ንሳቶም ብተወሳኺ ብሰንኪ ኣብ ማያትን መሬትን ዝለሓቖ ነዳዲ ህይወት ሓረሶትን ገፈፍቲ ዓሳን ዓንዩ እዩ። ካብ ኣብ መሬትና ዝፈሪ ሃብቲ ተቋደስቲ እንተዘይኮንና እሞ በንጻሩ ናብ ድኽነት እንተተቓሊዕና ጉዳይና ብሓይሊ ምፍታሕ እንተዘይኮይኑ ካልእ ምርጫ የብልናን ይብሉ። ኣቦታትና ተወፂዖም ንሕና ተወፂዕና ሕጂ ግን ደቅና ክውፅዑ ኮፍ ኢልና ንርአን ኢና ብምባል ደቆም ዝወርስዎ ክህልዎም ግዴታ ከም ዝኾነ ይሕብሩ። እንተኾነ እዞም ዕጡቓት ብተዘዋዋሪ ንኩባንያ ነዳዲ ሸል ጠቒሞም ኣለዉ። ምኽንያቱ እቲ ኩባንያ ነዳዲ ብምልሓኹ ኣከባቢ በኪልኩም ተባሂሎም ዝኽሰሱ እቲ ብከላ ናይቲ ኩባንያ ዘይኮነ እቶም ዕጡቓት ነዳዲ ክሰርቁ ክብሉ ከም ዘካየድዎ ተገምጢሎም ይኸሱ። ተወሳኺ ሃገረ ሪፐብሊክ ማእከላይ ኣፍሪቃ ኣብ ዝሓለፈ ወርሒ ግንቦት ንዲጂታላዊ ባጢራ ቢትኮይን ወግዓዊ ቅብሊት ክኸውን ድሕሪ ምውሳና ባንኪ ሃገር ናይ ገዛእ ርእሱ ናይ ክሪፕቶ ካረንሲ ማለት ዲጂታላዊ ማዕከን ባጢራ ከፊቱ። እቲ ንሳጎ ዝተሰምየ ዲጂታላዊ ባጢራ ብፕረዚደንት ሃገር ፋውስቲን ቶደራ ክኽፈት እንከሎ ንሱ እዚ ባጢራ ንስኡናት ካብ ድኽነት ከናግፍ ተኽእሎ ከም ዘሎ ገሊጹ። ንሱ ብተወሳኺ ማዕድናዊ ሃብቲ ሃገሩ 3 ትሪልዮን ከም ዝግመት ክገልጽ እንከሎ እዚ ኣብ ዲጂታል ባጢራ እንተተቐይሩ ዝተዓጻጸፈ መኽሰብ ከምጽእ ይኽእል ኢሉ። ቢትኮይን ወይ ክሪፕቶ ካረንሲ ብመስመር ኢንተርነት ምልውዋጥ ወይ ንግዲ ክህሉ ዝሕግዝ ባጢራ እዩ። እንተኾነ 90% ዜጋታት ሪፐብሊክ ማእከላይ ኣፍሪቃ ኢንተርነት ዘይጥቀሙ ብምዃኖምን እቲ ሃገር ኣብ ን10 ዓመታት ዝቐጸለ ኩናት ብምህላዋን ወፍርቲ ፕሬዚደንት ንመን ዝዓለመ እዩ ዝብል ኣገራሚ ኮይኑሎ። ቢትኮይን ሪፐብሊክ ማእከላይ ኣፍሪቃ ሓዊስካ ኤልሳልቫዶር ጥራያ ከም ወግዓዊ ባጢራ ክቕበል ኣፍቂዳ ዘላ። እዚ ድምፂ ራድዮ ኤረና እዩ። ክቡራት ተኸታተልቲ መደብ ኣፍሪቃ ብሰሙን እዚ ናይ ሎሚ ትሕሶና ኣብዚ ተዛዚሙሎ ስለምክትታልኩም ነመስግን። ዝመጽእ ሰሙን ብኻልእ ትሕሶ ይራኽበና። ሰላም ቅነ